ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። He's breaking the divide. He's a hero to his nation. ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳኻ ኣይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርኪ ሊሎ ተስፋ ዝወለዶ፣ ኣቤት ራእይ ዓይነ ንስሪ ኣግዚምካና ዓቢ ክብሪ። ስጳኛዊት ጋንታ ሞቪስታር ኣብ ዝሓለፉ መዓልታት ምስ ተቐዳደምታን መወልታን ናይ ዝቕጽል ዓመትን ማልያ ኣላልያ። ምስዛ ጋንታ ተሰሊፉ ክወዳደር ውዕል ዝፈረመ ሻምፒዮን ኤርትራ ናትናኤል ተስፋጽዮን ኣብ መድረኽ ብኣካል ብምርካብ ምስ ህዝቢ ተላልዩ። ናትናኤል ተስፋጽዮን ብባንዴራ ኤርትራ ዝወቀበት ፍልይቲ ሓዳሽ ማልያ ሞቪስታር ለቢሱ ምስ ህዝቡ ተላልዩ። ሞቪስታር ንመበል 46 ዓመት ብተኸታታሊ ኣብ ደረጃ ወርልድ ቱር ትቕጽል ዘላ ዓባይ ጋንታ ኮይና፣ ዝመጽእ ዓመት ድማ ብ28 ደቂ ተባዕትዮን 18 ደቂ ኣንስትዮን ኣብ መሳርዓ ኣሰሊፋ ውድድራታ ከተካይድ እያ። ሉካስ ዝተባህለ ኣብ ገጻት ማሕበራዊ መራኸቢታት ኣብ ዓውዲ ብሽክለታ መሰረት ገይሩ ዝጽሕፍ ጸሓፋይ፣ ቢንያም ግርማይ ኣብቲ ዝመጽእ ዓመት ኣብ ኣህጉር ኣፍሪቃ ኣብ ሩዋንዳ ዝካየድ ሻምፒዮን ዓለም ናይ ምስታፍ ተኽእሎ ዝተሓተ ምዃኑ ኣፍሪካን ራይዚንግ ሳይክሊንግ ኣብ ናይ ትዊተር ሕሳበይ ጽሒፉለይ ክብል ሓቢሩ። ብሰንኪ በዳህነት ናይቲ ኣብ ሩዋንዳ ዝካየድ መወዳደሪ ቦታ ሻምፒዮን ዓለም እዩ ቢንያም ግርማይ ኣብቲ ውድድር ናይ ምስታፍ ተኽእሎ ኣብ ምልክት ሕቶ ኣትዩ ዘሎ ብመሰረት ሓበሬታ ሉካስ። ብዘይካዚ ሉካስ ነዚ ዜና ንፈለማ ግዜ ከም ዘይሰምዖን ኣቐዲሙ ካብ ዝተፈላለዩ ወገናት እዚ ዜና ከም ዝበጽሖን እዩ ሓቢሩ። ብዘይካዚ ሉካስ ካብ እሙናት ምንጭታተይ ረኺበዮ ብዝበሎ ሓበሬታ መሰረት ቢንያም ግርማይ ዝቕጽል ዓመት ኣብ ዙር ፈረንሳን ቮልታ ስጳኛን ክዝውር ምዃኑ እውን ሓቢሩ ኣሎ። ኣብ መወዳእታ ግን እዚ በዚ ተጠቃሚ ማሕበራዊ መራኸቢታት ተጻሒፉ ዘሎ ዜና ሓቅነቱ ኣብ እዋኑ ጥራይ እዩ ክረጋገጽ። ቢንያም ግርማይ ክሳብ ሎሚ ብዘሎ ሓበሬታ ኣብ ዙር ፈረንሳ ክሳተፍ ምዃኑ ተረጋጊጹ ኣሎ። ብሓፈሻ ቢንያም ግርማይ ዝቕጽል ዓመተ ስፖርት ኣበየናይ ውድድራት ከም ዝሳተፍ ንመደባቱ ተኸታቲልና ክነቕርበልኩም ምዃንና በዚ ኣጋጣሚ ክንሕብረኩም ንፈቱ። ኣብ ሚላኖ ጥልያን ፈስቲቫል ብሽክለታ ኤርትራ ድሕሪ ክልተ ወርሒ ንምጽምባል ዝዓለመ ምድላዋት ተጻፊፎም። ኣብ መድረኾም ንኤርትራ ዘጸውዑ ባህራት ተቐዳደምቲ ኣብ ሓደ መኣዲ። ንቕድም ብሽክለታ ኤርትራ ዝደረኹ ሃገርና ኣብ ውሽጢ ዝሓለፉ 70 ዓመታት ዘፍረየቶም ባህራት ተቐዳደምቲ ብሓባር ተራኺቦም ክዝትዩን ተመክሮታቶም ክለዋወጡን ዘኽእሎም ዓቢ ሃገራዊ ፈስቲቫል ንምክያድ ዝዓለመ መደብ ከም ዝተጻፈፈ ዋና ጸሓፊ ማሕበር ተቐዳደምቲ ኤርትራ ስፖርተኛ ቢንያም ኣስመላሽ ሓቢሩ። ኣብቲ ዝመጽእ 1ን 2ን መጋቢት ዝካየድ ጽምብል ካብ ዝተፈላለያ ሃገራት እንተላይ ካብ ኤርትራ ፍሉጣት ተቐዳደምቲ ነበርን ገና ኣብ ጸወታ ዘለውን ክሳተፉ ዕድመ ቀሪብሎም ምህላው ቢንያም ኣስመላሽ ኣብሪሁ። ከም በዓል ሰላም ቢኒ፣ ካርሜሎ፣ ፍስሃጽዮን ገረየሱስ፣ በየነ ስምኦን፣ የማነ ነጋሲ፣ ተኸስተ ወልዱ፣ ጀጋንተ፣ ፍጹም ጊሎም፣ ተኪኤ ሃይለሚካኤል፣ ስብሓት ኣስመሮም፣ ቢንያም ፍስሃየ፣ ቢንያም በርሀ፣ ቢንያም ምስግና፣ ዳዊት መስፍን፣ ደሳለኝ ነጋስ፣ ሃብተ ወልደ ስምኦን፣ ኤፍሬም ተወልደ ጎምቦሎ፣ ዮናስ ተኪኤ፣ እስራኤል ኣብርሃም፣ ወዲ ፎርኖ፣ ዳዊት መሓሪ ኢራብ፣ ሳሙኤል ዘካርያስ ወዘተ ዝኣመሰሉ ኣኣብ ግዜኦም ፍቱዋት ዝነበሩ ተናፈቕቲ ተቐዳደምቲ ብሽክለታ ኣብቲ መደብ ክመጹ ትጽቢት ይግበር። ከም በዓል ጆቫኒ ማሶላ፣ ወልደሚካኤል በርበረ፣ የማነ ተኸስተ፣ ስዉእ ዘሚካኤል ሻንቆ፣ ተኽለ ተስፋይ፣ ኣቦይ ተኽለ፣ በራኺ ኣብርሃም፣ ኣብርሃም ወልደሃይማኖት፣ ዶክተረ ቢንያም ያሬድ፣ ተኽሉ ሃብቱ፣ ደሴት ኪዳነ ዝኣመሰሉ ብርክት ዝበሉ ሰማእታት ስፖርት ድማ ኣብቲ ኣጋጣሚ ብኽብሪ ክለዓሉ እዮም። ብዘይካዚ ኣብቲ መደብ ዝኾነ ይኹን ግዱስ ሃገራዊ ክሳተፍ ከም ዝኽእል እውን ተፈሊጡ። ኣትለት ኣማኑኤል በርሀ ጽባሕ ሰንበት 22 ታሕሳስ ኣብ ስፔን ኣብ ውድድር ክጽመድ እዩ። ወዲ 19 ዓመት ተስፉ ኤርትራዊ ኣትለት ኣማኑኤል በርሀ ዝሓለፈ ሰሙን ኣብ ስጳኛ ዝተኻየደ ውድድር ጉያ ክሮስ ቬንታ ዲ ባኖስ ኣብ ናይ በኹሪ ውድድሩ ኣብ ምድሪ ኤውሮጳ ራብዓይ ደረጃ ሒዙ ብሉጽ ውጽኢት ኣመዝጊቡ ምንባሩ ይዝከር። ብሪጣንያዊ ዕዉት ኣርባዕተ ውድድራት ዙር ፈረንሳ ክሪስ ፍሩም ኣብ ቮልታ ስጳኛ ዝመጽእ ዓመት ካብቲ ዓቢ ስምን ክብርን ዝረኸበሉ ዓውዲ ቅድድም ብሽክለታ ጥሮታ ክወጽእ ምዃኑ ኣፍሊጡ። ክሪስ ፍሩም 40 ዓመት ድሕሪ ምምልኡ ኣብቲ ኣብ 2011 ምስ ስካይ ብምዃን ተዓዊቱሉ ዝነበረ ቮልታ ስጳኛ ካብ ኮረሻ ብሽክለታ ክወርድ ምዃኑ ምስ ኢሮ ስፖርት ኣብ ዝገበሮ ቃለ መሕትት ኣፍሊጡ። ንሱ ኣብ መግለጺኡ ዝቕጽል ዓመት ኣብ ኮረሻ ብሽክለታ ተወጢሐ ዝወዳደረላ ናይ መወዳእታ ዓመት እያ። ኣብ ቮልታ ስጳኛ ናይ ብሽክለታ ምዕራፈይ ክዓጹ እዩ ድሌተይ። ምኽንያቱ ኣብ ቮልታ ጀሚረ ኣብ ቮልታ ክውድእ ምዃነይ እዩ። እዚ ድማ ንምእላየይ ካብ ብሽክለታ ፍሉይ ዝገብሮ እዩ ክብል ገሊጹ። ፍሩም ጥሮታ ንኽወጽእ ምውሳን ዘለዎ ብድሆታት ተሓቲቱ ድማ፣ ከም ዝመስለኒ እቲ ግዜ ኣኺሉ እዩ። ዝቕጽል ዓመት 40 ዓመት ክመልእ እየ። ክሳብ ወዲ 40 ዓመት ኣብ ብሽክለታ ክጸንሕ ካብቲ ሸቶይ ዝነበረ እዩ። ስለዚ ናብቲ ሸቶይ ይቐርብ እየ ዘለኹ። ዛጊት ኣብዚ ዓውዲ ስፖርት ብዝረኸብኮም ዓወታት ኣዝየ ሕጉስን ዕድለኛን እየ ክብል ድማ መሊሱ። ፍሩም ኣብ ዝሓለፉ 5 ዓመታት ቅድም ብሽክለታ ዓቢ ዝላ ከም ዝኸደ እውን ገሊጹ እዩ። ፍሩም ኣብ መግለጺኡ ኣብ ዝሓለፉ 5 ዓመታት ብሽክለታ ብኹሉ መዳይ ሰጒምዎ ዘሎ ኣዝዩ ዝገርም እዩ። ገምጋም ዕድመ ተቐዳደምቲ እውን ተቐይሩ ኣሎ። ኣዝዮም ንኣሽቱ ንፉዓት ከምኡውን ኣብ ንኡስ ዕድሚኦም ክዕወቱ ዝኽእሉ ተቐዳደምቲ እዮም ፈርዮም ዘለዉ። ነዚ ለውጥታት ብዓይንኻ ክትዕዘቦ ምርኣይ ድማ ኣዝዩ ብሉጽ ነገር እዩ። ድሕሪ እቲ ኣብ 2019 ዘጋጠመኒ ከቢድ ሓደጋ ናብቲ ዝፈትዎን መስዋእቲ ዝኸፈልኩሉን ዓውዲ ተመሊሰ ክወዳደር ምኽኣለይ ኣዝየ ዕድለኛ ክብል ድማ ዘረብኡ ዛዚሙ ክሪስ ፍሩም። ኣብዚ እዋን ኣብ ናይ ተሃድሶ ግዜኡ ዝርከብ ቤልጅማዊ ተቐዳዳማይ ሬሜኮ ኤቨነፐል ዝቕጽል ዓመተ ስፖርት ካብቲ ቀዳማይ ዕላምኡ ገይሩ ሒዝዎ ዘሎ ኣብ መንጎኡን ኣብ መንጎ ፖጋቻን ቪንጌጋርድን ዘሎ ፍልልይ ንምጽባብ ንዙር ፈረንሳ ምዕዋትን ምዃኑ ገሊጹ። ኤቨነፐል ኣብዚ ዓመት ደሚቖም ካብ ዝወጹ ተቐዳደምቲ ብሽክለታ ሓደ እዩ። ኤቨነፐል ኣብ ታሪኽ ውድድራት ኦሎምፒክ ንክልቲኦም ማለት ናይ ውልቅን ናይ ጽርግያ ውድድርን ዝተዓወተ ተቐዳዳማይ ኣብ ርእሲ ምዃኑ ኣብ በኹሪ ናይ ዙር ፈረንሳ ተሳታፊኡ እውን ናይ መድረኽ ዓወትን ብሉጽ መንእሰይን ዝኣመሰሉ ክብርታት ተጓናጺፉ እዩ። ሬሜኮ ነቲ ኣብዚ ዓመተ ስፖርት ዘርኣዮ ቁመና ዝቕጽል ዓመት ሓይሊ ደሊቡ ብምቕራብ ፖጋቻን ቪንጌጋርድን ኣንጺፎምሉ ንዝጸንሑ ርሕቀት ኣሕውዩ ንዙር ፈረንሳ ምዕዋት ናይ ቀዳምነት ቀዳምነት ሂቡ ይሰርሓሉ ምህላዉ እዩ ገሊጹ። ኤቨነፐል ኣብ ዝሓለፉ ዓመታት ብክኢላ ናይ ውልቂ ናይ ግዜ ውድድራት ዝፍለጥ እኳ እንተነበረ፣ ካብ ዝቕጽል ሓድሽ ዓመተ ውድድር ግን ሓደ ካብቶም ናይ ግራንድ ቱር ቀንዲ ተወዳዳሪ ኮይኑ ክቐርብ ከም ዝደሊ ብርእሰ ተኣማንነት ድሕሪ ምግላጽ፣ ናይ ዝቕጽል ዓመት ሸቶኡ ድማ ድሕሪ ሓምሸይቲ መድረኽ ዘላ ናይ ክሮኖሜተር ውድድር ዙር ፈረንሳ ብጫ ማልያ ምልባስ ምዃኑ ገሊጹ። ናይ መድረኽ ዓወት ምምዝጋብ ቀዳማይ ዕላማ እዩ ዝበለ ኤቨነፐል፣ ድሕሪ እታ ክዕወተላ ወጢነላ ዘለኹ ሓምሸይቲ መድረኽ ዙር ፈረንሳ ብጫ ማልያ ናይ ምልባስ ተኽእሎታት ኣለኒ። ስለዚ ካብቲ ቀንዲ ኣተኩሮይ ኣብ ቀዳሞት ኣርባዕተ መድረኻት ብዘይጠቅም ግዜ ንኸይከስር ኣበርቲዕካ ምስራሕ እዩ። ካብኡ ቀጺለ ድማ ድሕሪ ሓምሸይቲ መድረኽ ኣብ እትስዕብ ሻድሸይቲ መድረኽ ኣብ መበገሲ ሕንጻጽ ነብሰይ ብጫ ማልያ ተኸዲና ምርኣይ እዩ። ቀስ ብቐስ ድማ ከምቲ ኣብ ቮልታ ስጳኛ 2022 ዝገበርክዎ መዓልቲ ብመዓልቲ ንብጫ ማልያ ዓቂበ ምውጻእ እዩ። ሓምሸይቲ መድረኽ 33 ኪሎ ሜተር ዝርሕቀታ ኣብ ጎልጎል እትካየድ ናይ ውልቂ ናይ ግዜ ውድድር እያ። እዛ መድረኽ ድማ ካብተን ንዓይ ዝጥዕማንን ክዕወተለን ብቐዳምነት ሰሪዐየን ዘለኹ መድረኻት እያ። ስለዚ ኣብዛ መድረኽ ንቐንዲ መወዳድርተይ ሰፊሕ ግዜ ከንጽፈሎም እዩ ዕላማይ ክብል ድማ ገሊጹ። ኤቨነፐል ኣብዚ ዓመተ ስፖርት ኣብ ባስኪ ካንትሪ ዘጋጠሞ ከቢድ ሓደጋ ንምድላዋቱ ኣብ ዙር ፈረንሳ ብኣሉታ ከም ዝጸልዎ እውን ኣይሓብአን። ንሱ ኣብ መግለጺኡ ብሰንኪ እቲ ዘጋጠመኒ ሓደጋ ን21 መዓልታት ዝኣክል ካብ ኮረሻ ብሽክለታ ወሪደ እየ። ኣብ ሓላቕምተይ ዘጓነፈ ማህረምቲ ደሓን እኳ እንተነበረ፣ እቲ ኣብ መሓግሓጋይ ዘጋጠመኒ ኣዝዩ ከቢድ ነይሩ። ኣብ ውሽጢ 2 ኣዋርሕ ናብ ብሉጽ ቁመና ተመሊስካ ኣብቲ ዝዓበየ ውድድር ክትሳተፍ ኣዝዩ ከቢድ እዩ። ዝቕጽል ዓመት ደሓን ዝኾነ ምድላዋት ገይረ ናብቲ ውድድር ክኣቱ ተስፋ ኣለኒ። እቲ ሓደጋ እንተዘየጋጥመኒ ነይሩ ካብ ፖጋቻ ብ5 ወይ ድማ ብ6 ደቓይቕ ጥራይ ድሒረ ምወዳእኩ ነይረ ክብል ካብ መጉዳእቲ ተመሊሱ ኣንጻር ፖጋቻ ዝኣመሰሉ ኣብ ፎርም ዝርከቡ ተቐዳደምቲ ክትወዳደር ከቢድ ምዃኑ ገሊጹ ኤቨነፐል። ንፖጋቻን ቪንጌጋርድን ከም መወከሲ ከም ዝወስዶምን ክልቲኦም ካብኡ ዝበለጹ ሓኾርቲ ምዃኖምን ዝገለጸ ኤቨነፐል፣ ምስ ፖጋቻ ዘለኒ ጋግ ከጽብቦ ይኽእል እየ። ዝሓለፈ ውድድር ብፖጋቻ ዝተነጸፈኒ ናይ ግዜ ፍልልይ 9 ደቓይቕ ነይሩ። እዚ ድማ ኣዝዩ ሰፊሕ እዩ። ዝቕጽል ዓመት ግን ተስፋ ይገብር ነቲ ፍልልይ ናብ 3 ወይ ድማ 4 ደቓይቕ ክቕንሶ። እዚ ማለተይ ግን ኣነ ሕማቕ ሓኾራይ ኣይኮንኩን ዝብል ዘለኹ። ዝበዝሐ ግዜ ኣብ ዓቐብ ሳልሳይ ኮይነ እየ ዝድይብ። እዚ ዘርእየካ ድማ ምስራሕ ኣብ ሓጺር ግዜ ኣብቲ ናቶም ዓቐብ ናይ ምድያብ ደረጃ ዘይበጽሓሉ ኣብነት የብለይን። ነዚ ክውን ክገብር ግን ከቢድ ዕዮ ኣብ ቅድመይ ኣሎ። ንዙር ፈረንሳ ካብ ዝኾነ ማህረምቲ ነጻ ኮይነን ጽቡቕ ምድላዋትን ገይረ ክኣትዎ ድማ ተስፋ ይገብር ኢሉ ሬሜኮ ኤቨነፐል። ክለባት ብሽክለታ ዓለም ኣብ ዝተፈላለያ ሃገራት ከካይዶ ዝጸንሓ ናይ ጋንታ ናይ ልምምድ ግዜ ዛዚመን፣ ንተቐዳደምተን ዝቕጽል ዓመት ዝወዳደሩሉ ውድድር ምፍላጥ ጥራይ እዩ ተሪፍወን። ገለ ክለባት ድማ ድሮ ተቐዳደምተን ኣበየናይ ውድድራት ከም ዝሳተፉ ኣፍሊጠን እየን። ብዘይካዚ ክለባት ዘፈረምኦም ሓደሽቲ ተቐዳደምተን ምስ ህዝቢ ብምልላይ መብዛሕትኤን ካብቲ ዕዳጋ ኣንሳሒበን ኣለዋ። ኣብዚ ዓመት ዝተመዝገበ ቁጽሪ ካብን ናብን ዝተንቀሳቐሱ ተቐዳደምቲ ካብ ዝሓለፉ 10 ዓመታት እቲ ዝለዓለ ቁጽሪ ኮይኑ ተመዝጊቡ ኣሎ። ኣብዚ ዓመት ጥራይ 101 ተቐዳደምቲ ካብን ናብን ክለባት ተዘዋዊሮም። ዝሓለፈ ዓመተ ስፖርት ብዝኣከብዎ ነጥቢ ምስ ቀዳሞት 100 ዝተሰርዑ ተቐዳደምቲ መብዛሕትኦም ምስ ክለባቶም ዝነበሮም ውዕል የሐዲሶም እዮም። 19 ተቐዳደምቲ ጥራይ እዮም ናብ ሓደስቲ ክለባት ተጸንቢሮም። ካብቲ ዘገርም ካብዞም 100 ብሉጻት ተቐዳደምቲ ዝኾነ ጥሮታ ዝወጸ ተቐዳዳማይ ዘይምህላው እዩ። ኣብዚ ዓመተ ስፖርት ዓቢ ስም ዘለዎም ተቐዳደምቲ ካብን ናብን ክለባት ዝተሰጋገሩሉ እዋን እውን እዩ። ገለ ካብኣቶም ምስ እንጠቅስ ድማ ስዊዘርላንዳዊ ማርክ ሄርሺ ካብ ዩናይትድ ኣረብያን ኤምሬትስ ናብ ቱዶር ፕሮ ሳይክሊንግ፣ ኣውስትራልያዊ ቤን ኦኮነር ካብ AG2R ናብ ጃይኮ ኣልኡላ፣ ቤልጁማዊ ማክሲም ቫንጌሊስ ካብ ሎቶ ናብ ቦራ ሃንስግሮ፣ ኢጣልያዊ ዲያጎ ኡሉሲ ካብ ዩናይትድ ኣረብያን ኤምሬትስ ናብ ኣስታና፣ ብሪጣንያዊ ቶማስ ፒድኮክ ካብ ኢኒዮስ ናብ ኩዊሰር 6.5፣ ፈረንሳዊ ኣክሴል ዚንገል ካብ ኮፊድስ ናብ ቲም ቪዝማ፣ ካልእ ፈረንሳዊ ጁልያን ኣላፊሊፕ ካብ ኩዊክ ስቴፕ ናብ ቱዶር ፕሮ ሳይክሊንግ፣ እስጳኛዊ ኣሌክስ ኣራምቡሩ ካብ ሞቪስታር ናብ ኮፊድስ፣ ኢጣልያዊ ኣልቤርቶ ቤቲዮል ካብ EF ኤዱኬሽን ናብ ኣስታና፣ ኤኳዶራዊ ጆናታን ናርቫኤዝ ካብ ኢኒዮስ ናብ ዩናይትድ ኣረብያን ኤምሬትስ፣ ሳይሞን ያተስ ካብ ጃይኮ ኣልኡላ ናብ ቲም ቪዝማ፣ ሆላንዳዊ ማይክ ትዊንሰን ካብ ኢንተርማርሸ ናብ ኣስታና፣ ፈረንሳዊ ጉላመ ማርቲን ካብ ኮፊድስ ናብ ግሩፓማ FDJ፣ ናትናኤል ተስፋጽዮን ካብ ሊድል ትሬክ ናብ ሞቪስታር ገለ ካብቶም ተኻይዶም ዘለዉ ዓበይቲ መስርሓት ምስግጋር ተቐዳደምቲ ብሽክለታ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።